ብቐሊሉ ኤዲት ክትገብሩ ትደልዩ ዶ? ከምዚ ማለት እየ። How to edit our new video። ኣብ ዩቲዩብ ትነጥፉ ወላ ኣብ ፌስቡክ ትነጥፉ ማለት እዩ። ሎማዓንቲ ሕፅር ዝበለ ቤዚክ ዝኾነ ኤዲት ኣሰራርሓ ማለት እዩ። ኣዝዩ ቅልል ዝበለ ፅሙቕ ኣቢለ ሎማዓንቲ ብዚኣ ቪድዮ ክቐርበልኩም እየ። ካብ ናተይ ርኢኹም ካብ ናተይ ዝበለፀ ንክትሰርሑ ማለት እዩ። ሕጂ ኣፕሊኬሽንና ንውልዕ። ኣፕሊኬሽንና ምስ በላ ከም ትሪእዎ ዘለኹም ኣነ ኣይከፍልን እየ ወርሓዊ ዘሎ ዝቡኒ እዘን ፍሪ ኣፕሊኬሽን ብአነ ዝጥቀም። ሕጂ ናብ እዚ ሜድያ ፎልደርና ዘለዎ ናብኡ ክንወርድ ኢና። ካብኡ ድራግ ጌርና ናብ እዚ ናይ መቁረፅን መስተኻኸልን ክነውርዶ ኢና ማለት እዩ ስእልና። ካብኡ እዛ ትሪእዋ ዘለኹም ኣሮ፣ እዚ ቪድዮ ተፀቒጡ ፀቢቡ ስለ ዘሎ በዛ ዝጠወቕኩዋ ዝረኣኹማ ብኣ ጌርና ነግፍሖ ማለት እዩ። ፅቡቅ ጌርና ንክንሪኦ እዚ ቦታታት ክፍቲ ናይ ድምፂ ዘሎን፣ ደው ዝብለሉ ከስተንፍስ ኢለ ደው ዝብለሉ ዝነበርኩም ቦታታት ፅቡቅ ጌርና ክንሪኦ ማለት እዩ። ሕጂ ካብኡ እኛው ከም ትሪእዎ ዘለኹም ምቁራፅ ክንጅምር ኢና። እዚ ዘየድሊ፣ ከፋት ከፋት ቦታታት ዘለዎ ኣብ ናይ ድምፂ ወይ ደው ዝብለሉ ዝነበርኩ ግዜታት ማለት እዩ። ንዕኡ ክንቆርፆ ኢና ንጅምር ኢና። ሰለስተ ዓይነት መቁረፂ እዩ ዘለና። እዛ ቀዳመይቲ ዝረኣኹማ ንሳ ክልቲኡ ብሓንሳእ ትቆርፆ ማለት እዩ። ኣብ ማእከል ዘላ ሓንቲ ወገን ቆሪፃ ሓንቲ ወገን ክትድምስሰልና ትኽእል። እዛ ሳልሰይቲ ሓንቲ ወገን ቆሪፃ ንየማን ዘላ ወገን ከም ትድምሰስ ትገብረልና ማለት እዩ። ቅድሚ ዝኾነ ዓይነት ቪድዮ ምስትኽኻልና ወይ ዝኾነ ዓይነት ምምላእ ኣፕሊኬሽን ምጅማርና ቀዳማይ ነገር ክንገብራ ዘለና ፍሬም ናይ ቪድዮና ምምራፅ ማለት እዩ። እንታይ ዓይነት ፍሬም ኣብ ዩቲዩብ ዲና ኣብ ፌስቡክ ዲና ንዝርግሖ ወይስ ኣብ ቲክቶክ ፍሬም ክንመርፀላ ኢና። እዛ ሰርሓ ዘለኹ ሓፃር ቪድዮ ናይ ኣብ ቲክቶክ ወይ ኣብ ፌስቡክ ክዝርጋሕ ትኽእል 9.16። ሕጂ ፍሬም ምስ መረፅና 9.16 ካልኣይ ነገር ንገብሮ ቪድዮና ልክዕ ኣብዛ ንደልያ ፍሬም ኣላ ዶ ማለት ኣብ ሰንተር። ሕጂ እዛ ዝገብራ ዘለኹ ኣብ ሰንተር ክገብሮ ክፍትን እየ። ስለምንታይ ናይ ሾርት ቪድዮ ስለ ዝኾነ ኣብ ማእከል ክኸውን ኣለኒ። ከቕርቦ ክእለ ንየማን ንፀጋም ገለ እዘን ልክዕ ክትመፀለይ ከስተኻኽል ኣለኒ። በዛ ናይ ኣረው ዘላ ትሪእዋ ዘለኹም። ሕጂ እዘን ክልተ ብታሕቲ ዘለዋ እዚአን ንየማን ንፀጋም ቪድዮና ከስተኻኽላልና ክእላ እየን። ኣዝዩ ብነጥቢ ማይክሮ ነጥብታት እየን ክንቀሳቐሳ ዝኽእላ። ሕጂ ከምዛ ዓንቲ ወይ ዝበልኩኹም፣ እዚ ቪድዮ ምቑራፅ ክንጅምር ኢና። እዚ ጥሩሕ ጥሩሕ ቦታታት ናይ ድምፅን ዘየድልየኒ፣ ክሊብን ምቑራፅ ክንጅምር ኢና። ቀንዲ ናይ ቪድዮ ስራሕ እሱ እዩ። እዚ ዘድልየካን ዘየድልየካን ምቑራፅ ምጅማር እዩ። እሱ እዩ ግዜ ዝወስድ ኣብ ቪድዮ ኤዲቲንግ ምምራፅ ማለት እዩ። ሕጂ ከም ትሪእዎ ዘለኹም በቃ ብጥንቃቐ ኣቕሪበ እዚ ቪድዮ ድምፂ ጥሩሑ ዘሎ ማለት እዩ። ጥሩሑ ዘይዛረበሉን ደው ዝብለሉን ግዜታት ረሪኤ ዘየድልየኒ ማለት እዩ። ንዕኡ ቆርፆ ልክዕ ከምዛ ትሪእዋ ዘለኹም ዝኣሮ ዘድልየኒ ካብዛ ተድልየኒ ክሳብ ኣብዛ ዘይተድልየኒ እንዳቆረፅኩ ካት እንዳገበርኩ ማለት እዩ። እዘን ሰለስተ ዓንቲ ወይ መቁረፂ ዘረኣኹም ክትጥቀሙለን ትኽእሉ ኢኹም። ነብሲ ወከፍ ኣብ ዝቆረፅኩምሉ ከመይ ኣሎ እዚ ዝቆረፅኩምሉ ድሕሪት ቪድዮ ክትርእይዎ ኣለኩም። ኣጋጣሚ ክድምሰስ ይኽእል ወይ፣ ዘድልየኩም ድምፂ ክሊብን ክድምሰሰኩም ይኽእል። ነብሲ ወከፍ ኣብ ዝቆረፅኩምሉ ካብኣ 10 ሰከንድ ድሕሪት ዘላ ተመሊስኩም ትሰምዕዋ ኣለኩም። ስለምንታይ እዛ ንቅድሚት ቅድሚኣ ዘላ ቪድዮ ተድልየኩም ድያ ኣይተድልየኩም ንምስኣ ንምፍላጥ ማለት እዩ። ኩሉ ምስ ወዳእና ቆራሪፅና ዘድልየና ቪድዮታት ምስ ኣትረፍና እዚ ስእልታት ምሕዋስ ክንጅምር ኢና። ኣብዚ ንዓይ ተድልየኒ ዘላ ኣብ ስቲከር ኣትየ ብዛዕባ ናይ ፌስቡክ ሞኔታይዜሽን ስለ ዝኾነ እዛ ሓፃር ቪድዮ ናይ ፌስቡክ ዘድልየኒ ስቲከራት ኣምፅኤ ንዕኡ ክቐምጦ ክጅምር እየ። ካልኣይቲ ስቲከር ተድልየኒ ብዛዕባ ናይ ሞኔታይዜሽን ምኽፋል ኣብ ፌስቡክ ስለ ዝኾነት ናይ ገንዘብ ምስሊ ዘለዎ ኣርማ ስቲከር ንዓኣ ከውርዳ እየ። በብሓደ ክተውርድዎ ይሓይሽ። ዘድልያና ኣፕሊኬሽን ምስ ኣውረድና ሕጂ፣ ኣብ በቦትአን ከነትሕዘን ኢና፣ ዓቐን ከለር ምቁራፅ ክንጅምር ኢና በብሓደ ማለት እዩ። በዛ ፌስቡክ ክንጅምር ኢና። ንእሽተይ ሳይዝ፣ ሓፃር ስለ ተድልየኒ ንዓይ፣ ኢን ኣብዚ ትሪእዎ ዘለኹም ኢንትሮ ማለት እዩ። ከመይ ዓይነት ኣተኣታትዋ እየ ክትኣቱ ዝደሊ፣ ብታሕቲ ድዩ ብላዕሊ ድዩ ብጎኒ ብየማን ብጸጋም ኣብዚ መምረፂ ኣለኒ። ነዛ ሓንቲ ስቲከር ምስ ወዳእና ናብዛ ሓንቲ ክንልሕመን ኢና። ብሓንሳብ ኣብ ጎኒ፣ ጎኒ ንጎኒ ከም ዝመጻ ክንገብረን ኢና። ሕጂ ሳልሰይቲ ስቲከር ከተድልየኒ እያ። ብዛዕባ ሞኔታይዜሽን ናይ ፌስቡክ ክንገብሮ ዘይብልና ስለ ዝኾነ ምልክት ዋርኒንግ ንኣ ከነውርዳ ኢና። ልክዕ ከምዘን ናይ ፌስቡክን ናይዛ ሓንቲ ኮይን ዝበልኩኹምን ሳይዝ ከነትሕዘን ኢና። ኢንትሮ ክንገብረላ ኢና። ብታሕቲ መፅያ ልክዕ ብታሕቲ ከም ትወፅእ ግን ክንልሕመን ኢና ሰለስቲአን ብሓንሳብ ማለት እዩ፣ ተመራሪሐን ከም ዝመፃ። ኢንትሮና ምስ መረፅና ሕጂ እዘን ጥውቓ ዘለወን እዘን ናይ ጎኒ ዝረኣኹመን እሰን ታይመር ናይ ታይም ኢን ታይም ኣውት እየን። ንእሰን ግድን ምስትኽኻል ከድልያና እየን። ልክዕ ክንልሕመን ከለና ደቓይቕ ብሰከንዳት ቆፂረን ተሰራሪዐን ከም ዝመፃ ብኣይና ከነስተኻኽለን ንኽእል። ንሳኸለ ግድን ክትከታተልዋ ኣለኩም ማለት እዩ። ታይመር ስሙዝ ክኾነልና እዚ ስእሊ እዛ ሓንቲ ክትኣቱን እዛ ሓንቲ ክትወፅእን፣ እዛ ሓንቲ ክትኣቱን እዛ ሓንቲ ክትወፅእን ብኣይና ታይመር ክንቆፃፀረን። ሕጂ ኣብዛ ቴክስት ትብል ዘላ ንዓ ኣብኣ ክንኣቱ ኢና። ቁፅሪ 1 ስለ ዘድልየኒ ዘላ ኣብኣ ክፅሕፈ እየ፣ ሽዑ ከዕብያ እየ። ልክዕ ከምዘን ካልኦት ፎቶታት ዝበልኩኹን ከም በዓል እዘን ፌስቡክ ስቲከራት ተጠቀምናለን። ልክዕ ታይም ኢን ታይም ኣውት ንዓ ከላ ክንመርፀላ ኢና። ናይዚኣ ልክዕ ኣብ ቦታኣ ተድልየና ምስ ኣስተኻኸልና ኩሉ ነገር ምስ ወዳእና ናታ ካልእ ስቲከር ከተድልየና እያ። ብዛዕባ ናይ ዩቲብ ስቲከር ሌጎ ከተድልየና እያ። ንዓ ክደልየ ንዓ ድራግ ገይረ ልክዕ ከምፅኣ እየ። ሕጂ ልክዕ ከምዘን ካልኦት ዝበልኩኹም ታይም ኢን ታይም ኣውት ኢንትሮ ማለት እዩ ከተድልየና እያ። ልክዕ ብጎኒ ድያ ብየማን ፀጋም ወይ ብታሕቲ እየ ዝደልያ። ሕጂ ብታሕቲ ከም ትኣቱ ክገብራ እየ። ልክዕ ከምዚ ሓደ ዝበልኩኹም ከለ ታይመር ግድን ክንቆፃፀሮ ኣለና። ስለምንታይ ስሙዝ ክኾነልና ኣለዎ፣ ክቕልጥፍ የብሉን ወይ ክድንጊ የብሉን። ልክዕ ከነስተኻኽሎ ኢና ንሱ። ሕጂ ኣብዘን ዓንተ ወይ ዝረኣኹም የማን ዘለዋ ፕላስ ኤንድ ኔጌቲቭ ዝብላ ዘለዋ መጠወቒ ማለት እዩ። መብዛሕትኡ እዚ ስእሊ ስቲከር ክንውስኽ ከለና መብዛሕትኡ ስርሐን እዚአን እየን። ካልእ ዓይነት ፍሉይ ነገር የብሉን። ታይም ኢን ታይም ኣውት ብየማን ብፀጋም ድዩ ብቕድሚት ድዩ መምረፂ ኣለና። ኩሉ ሓደ እዩ ማለት እየ። ኩለን እዘን ስቲከራት ዘድልያና ነገር ምስ ኣውረድና ማለት እዩ ቸክ ንገብራ። ቸክ ምስ ገበርና ኩሉ ምስ ወዳእና ሕጂ ናብ ናይ ኦዲዮ ክንሰግር ኢና። ደርፊ ንመርፅ፣ ክላሲካል ድዩ ዘድልየና ካብኡ መሪፅና ብዙሕ ስለ ዘሎ መሪፅና ቸክ ምስ ገበርና ሕጂ ኣብዚ ሓንቲ ነገር ክንገብሮ ዘለና ኮፒራይት ክንተሓዝ ስለ ንኽእል ኣብ ዩቲብ ይኹን ኣብ ዝኾነ ዓይነት ፕላትፎርም ክንዝርግሖ ከለና ብዝተኻእለ ከም ባክግራውንድ ክንጥቀመሉ ከነትሕቶ ክንክእል ኣለና። ሕጂ ሳውንድ ኢፌክት ነዘን ዓንቲ ወይ ነውርደን ነበርና ስቲከራት ስእልታት ድምፂ ከም ኢፌክት ማለት እዩ። ካብ ኣብኡ ከሎ ምፅእ ብዓይንና ጥራሕ ክንሪኦ ብእዝንና ከላይ ክንሰምዖ ከም ንኽእል ዝኾነ ድምፂ መሳሊ ዝስሕብ ማለት ንዕኡ ክንደሊ ኢና። ሕጂ ነዛ ናይ ኮይን እየ ዘርእየኩም ዘለኹ። ኮይን ድምፂ ኩሉ ግዜ ከም ገንዘብ፣ ናይ ገንዘብ ማለት እዩ። ናይ ገንዘብ ድምፂ ከምኡ ዓይነት ንደሊ ኢፌክት ማለት እዩ። ሕጂ እዛ ረኺበያ ዘለኹ ናይ ኮይን ኢፌክት ናይ ካሳ፣ ናይ ካሸር መኽፈቲ ድምፂ ማለት እዩ። ንሰን ምስ ኣውረድናየን ድምፂ ክንቆፃፀር ኢና ብዝተኻእለ ከም ዘይርብሽ ኣትሕዝ ትሕዝ ዝበለ ድምፂ ቮሊዩም ክንገብረሉ ኢና። ፅቡቕ ነገሩ እዚ ዘውረድናዮ ሳውንድ ኢፌክት ኮፒ ክንብሎ ንኽእል ኢና። ኮፒ ኢልና ፔስት ኣብ ንደልዮ ፍሬም ፎቶ ስእልታት ከድና እዘን ስቲከራት ማለት እያ ክንደጋግሞ ንኽእል ኢና። ኮፒ ፔስት፣ ኮፒ ፔስት እንዳበልና ማለት እዩ። ኩሉ ቸክ ምስ ገበርና ምስ ተፃፈፍና ማለት እዩ። ሕጂ ናብ ናይ ቪድዮ ስእሊ ምስትኽኻል ክንጅምር ኢና ማለት እዩ። ከለር ናይ ቪድዮ ከነስተኻኽሎ ኢና። ሕጂ ዝጥቀመላ ዘለኹ ብሓፈሻዊ ኣጃስቲንግ ሴቲንግ ማለት እዩ። ንኹሉ እዚ ዘውረድክዎ ፍሬም ስቲከራይ ትብል ብምሉኡ ብሓንሳእ ሓንቲ ዓይነት ሕብሪ ምስ ናይ ናተይ ቪድዮ ማለት እዩ፣ ሜይን ቪድዮ ምስኣ ሓደ ዓይነት ንክኸውን ማለት እዩ። ሕጂ ኣብዚ ካብ ላፕቶፕ ናብ ላፕቶፕ ይፈላለዩ እዮም፣ ስክሪን ማለት እዩ። ሕብሪ ናይ ከለር ኣብ ናትኩም ዝመጽእን ኣብ ናተይ ዝመጽእን ነንበይኑ ክኸውን ይኽእል እዩ። ኣጃስት ኣብ ናትኩም ትርእይዎ ማለት እዩ። ዘድልየኩም ሻርፕ ኮንትራስት ከተጉድሉን ክትውስኹን ትኽእሉ ማለት እዩ። ኦኬ፣ ሕጂ ወዲእና ኣለና። ካብ መጀመርያ ክሳዕ መወዳእታ ተመሊስና ክንሪኣ ኢና ከመይ ዓይነት ከም ዝኾነ ከም ዘላ ማለት እዩ። ኣብ ፌስቡክ ተኸፈልቲ ንኽንከውን ክንገብሮም ነገራት ዘይብልና። ቀዳማይ፣ ካብ ዝተፈላለዩ ሶሻል ሜድያ፣ ካብ ዩቲዩብ ይኹን ካብ ዝተፈላለዩ ካልኦት ሶሻል ሜድያ ደርፊ ኣምጺኻ ዘይምዝርጋሕ። ካልኣይ፣ ዋንነት ዘይብልካ ቪድዮ ልዕሊ 15 ሰከንድ ዘይምዝርጋሕ። ልዕሊ 15 ሰከንድ ተኾይኑ ብዝተኻእለ ናህና ሪኣክሽን ወይ ገለ ነገር ክንሕውሰሉ ኣለና፣ ተቐባልነት ብፌስቡክ ሞኔታይዜሽን ንክቕበል ማለት እዩ። ሳልሳይ፣ ኣጸያፊ ነገራት ወይ ሰብ ዝጉዳኣሉ ነገራት ደም ዘለዎ ስእልታት ወይ ቪድዮታት ዘይምዝርጋሕ። ብዛዕባ ፌስቡክ ሞኔታይዜሽን ክትፈልጡ እትደልዩ ሰባት ኣብ ዩኤል ኣታፕ ዩቲዩብ ሳብስክራይብ ግበሩ። ብዝተኻእለ ኣብ ፌስቡክ ፎሎ በሉኒ። ብዝበለጸን ብዝነውሐን ቪድዮታት ክዝርግሕ ስለ ዝኽእል ኣብኡ ዳይሬክት ትረኽብዎ ትኽእሉ ኢኹም። ሕጂ ኩሉ ነገር ቸክ ጌርና ርኢናያ። እዛ ቪድዮና ነዚኣ ትመስል። ሕጂ ዘድልየና ሴቭ ክንብላ ኢና፣ ኤክስፖርት ክንብላ ኢና። ሕጂ ኤክስፖርት ክንብላ ከለና እንታይ ዓይነት ሪዞሉሽን፣ ብክንደይ ኢና መሊእናዮ መብዛሕትኡ ግዜ ንዕኡ ልክዕ ሪኮመንዴሽን ብኡ ኢና ክንከይድ። በዚ ናይ ሎማዓንቲ ቪድዮ ዓጊብኩም ክትኮኑ ተስፋ እንዳገበርኩ፣ ክሳብ ኣብ ዝመጽእ ቪድዮ እንራኸብ ሰላምኩም ቅነ።